سلامن ጥዕናን ንመነ ተኻታተልቲ መደባት መቃልሕ ስፖርት ንሎሚ ረቡዕ 3 ታሕሳስ ዘዳለናዮ ሓፈሻዊ ዕለታዊ ፍጻሜታት ስፖርት እንሆ ምክትታልኩም ብኽብሮ ንዕድም مسقط مسجار ورح تري كخفت أبز غرب الزلق زينب أرسنال كسمبر زخلو حموشت تتصاوتي ببزحي سمم مستاقان تاي تاساسر كم زلو تحبيرهم أرسنال أبز حلفة كرامات عبراغا مسجار تتصاوت تازيان تفتي من براز ذكر كوينم يتبالحي زلو ونقل ما أود الدروانجا بريمير ليج باقو حيال مرحنات كتحز آخ إلوالهم يخون بر إذا أب سمين لندن تركب عباي كلاب نحموش عامتات السنة درك وانجان متلال أورحي تري نبعداقا كتمل استخيليام كموتسيت نايزد ما غازيتا فوتبول ترانسفر أب مسقط مسيقار ورحي تري ناب إنجليزايت كلاب أرسنال كتنبر زخول حموش تتصاوتي ببحادة تغيسالام حادة رودريغو كاب اسبانيويت كلاب ريال مادريديوم رودريغو أبز حلفة كرامات أب زرزر دليتات أرسنال منبارو زذكريوم يخون بر اتي برازيلاوي أهقراو تصاوتاي كاب ريال مادريد كوات فادنيا سلزي نبرم أرسنال أب العليز نبرا تقداس نتا ونزيفا نئزن نوني مادكن كتعدقم ترعيام انتخونا آسلتان اتا كلب ميكيل آرتيتا أب كلب تشحن عسران شدشتن أهادو مسمر متقعتو راقماي كدلدل كمزدلن أور حتر ردمان رودريغو إعلاما كقبرو كمزخلن ريال مادريد ون كشوط أدلوتو مخانان يقلتيوم زي برازيلاو تصاوتاي كاب ورح مقابت جميرو شوطو كيمز قبا أبزو خدولم أب تحتي تشابي ألونسو أب كبير صاطي كمزاتو ينقارم قال أي تصاوتاي فرنساويت كلب ليل أيوب بوعاديوم أرسنال أبزي كرامات مارتين زيومندن كريستيان نورغاردن مسجار ماكل ميدا تحيلون كلام يغنم بركم أماراتي حادن اشتوي تصاوتاي نمعلاب هانكوتا كم زلوا ينقارم زي تسفا زلوا من سيمس ليلا بقداميت كانتا العلي 7 صوتات كايدلهم بغعت دما أقالبو بزحات كانتات بريمير ليج سحب مخالو زقر ما يكونن أرسنال نمفرامو بقدميت ريغا تركب مهلا زحبلت غازيتا فوتبول ترانسفر أورحيت الروع الكل زي مسل يخلقو انتغنت سبصابات كن كاب حتى وصاي كم زي كون يحبروم سلسته غاناوي تصاوتاي أنتونيو سيمونيو كاب إنجليزاويت كلب برماوز اتي تصاوتاي كلب برماوز زخون أنتونيو سيمونيو قد مزمت مسكوت مسجار ورحيت الروعي كوينا أبزت قسل زلوان أرسنال نعون مفرام أب هادن تركبالام زي غاناوي ناي كنفات كعي أبز عمرو سبورت كساب حجا بريمير ليج كاب زلو بلسات تصاوت حادو كوينم نغانتا أندوني إيرا أولا زغبرو زلا بركتو دما روي تقداسنت مسجار كمزس عابا يفلتم ليفربول أبز وانزين أنتونيو سيمونيو معلاب أبز كاد زلو وددر تمرح زلا كلبيام إذا ناي مرسي سايد غانتا ننويح اوان متكاتا محمد صالح كتركباب تقبرو زلا تعريم أرسنال جن نزود عسران حموشتن عمد تصاوتاي كتفتاتنا يام 4 تركاوي أتقعي كنان يلديز كاب إيطالياويت كلب جوفنتوسيوم جوفنتوس مستي تركاوي تصاوتاي أب ناي من وحوعل نمبصح تسفا كلوان كلهم يخون برغنا مستات قعي وعلا وداتن انجليزاويت كلب تشيلسي أب قدمي تسرع كلب تبايلاك توسرين كلا أب جوفنتوس ننويح اوان مصنحون أب مزقب كم زلو أب إيطاليا زوات ورتات يحبرم انتغنى كلب أرسنال مسوكيلو جورج مندس بزعبا كقبر زخل وعل كم استزارة ربتن حلفت أدمام كنتاتو بغرباي كاتاتلو كم زلو يقلاتم حموشتا اسبانياوي أتقعي سامو أغوها كاب بورتغالاويت كلب بورتيوم كم زفلت تصاوتاي كلب أرسنال غابرييل جوسوس أب ورحيت الريكابتا كلب واتس مخان ببسحي قلت أبزز أنا حلو أب برازيل زركبا حيالو كلب عدمام تقداسنت أب زريالو زلوا اوان أرسنال مچو متكاتا مسرخبت راح كم تفان وغن ينقارم
ነዚ ኣብ ግምት ብምታው ኣርሰናል ምስ ቸልሲን ቶተንሃምን ተጸምቢራም ናጥቃዕ ክለብ ፖርቶ ሳሙ ኣጎውሃ ንምፍራም ኣብ ውድድር ከም ዘላ ይግለጽ። እቲ ስፓኛዊ ተጻዋታይ ድሮ ብዛዕመቶ ስፖርት 10 ሾርትታት በፂሕሎም ኣርሰናል ድማ 2026 ክተፈርሞ ትኽእል ናይ ማእከላት ቃይ ጌራ ኣላልያቶላ። ተጻዋቲ ክለብ ማንቸስተር ዩናይትድ ኣማድ ዲያሎን ብራያን እምብሞን ክለቦም ማንቸስተር ዩናይትድ ዋላኳ ኣብ ዝቕጽሉ ሒደት ዓመታት ዋንጫ ይትዕተር ዋንጫ ፕሪምየር ሊግ ምዕታር ከብጽሓ ዝኽእል ሕልሚ ምዃኑ ንጋዜጣ ስካይ ስፖርት ገሊጾም። ማንቸስተር ዩናይትድ ዝሓለፈ ቀዳም ኣብ ሜዳ ሰልሃርት ፓርክ አንጻር ክሪስታል ፓላስ ኣብ ዘካየደቶ ጸወታ ካብ ሜዳ ወጻኢ ዓወት ከተመዝግብ ክኢላ ነይራ። ብዘካዚ ኣብ ዛዕመቶ ስፖርት ንኽልቴን ዓበይቲ ክለባት ፕሪምየር ሊግ ሊቨርፑልን ቸልሲን ክስዕረን እኳ ክኢላ እንትነበረትም በታ 10 ተጻወቲ ዝነበርዋ ኤቨርተን ዝተሰዓረትሉ ዝሕፍር ስዕረት ግን ክሳብ ሕጂ ኣብ ዝኽሪ ደገፍትን ኣሞሪምን ኣይሃሰሰን። እዚ ከምዚ ኢሉ እናሃለወ ዋላ እኳ ኣብ ፕሪምየር ሊግ ኣብ 7ይ ደረጃ እንተላ ምፍራም ማቲዎስ ኩንያን ብራያን እምብሞ ግን ኣብ መሳርዕ መጥቃዕታት ጽሬት ወሲኹ እዩ። ኣማድ ዲያሎን ገለ ብልጭ ዝብል ምርኢታት ብምቕራብ ምስታ ኣብ ካልኣይ ደረጃ ዘላ ማንቸስተር ሲቲ ናይ 4 ነጥቢ ጥራሕ እዩ እትፍልለይ። እዚ ከምዚ ኢሉ እናሃለወ ተጻወቲ እታ ክለብ ኣማድ ዲያሎን ብራያን እምብሞን ኣብ መጻኢ ዕድል እታ ክለብ ብሩህ ምዃኑ ይዛረቡ። ኣብ ዛዕመቶ ስፖርት ጽቡቕ ሽርክነት ፈጢሮም ዘለዉ እዞም ተጻወቲ ቅድሚ ሐሙስ ምስ ዌስትሃም ዝገብርዎ ግጥም ምስ ስካይ ስፖርት ብፍሉይ ዕላል ኣካይዶም ነይሮም። ኣብዚ ድማ ክለቦም ማንቸስተር ዩናይትድ ድሕሪ 2 ዓመት ኣብ ምንታይ ደረጃ ክትወዳደር ትኽእል ምስ ተሓተ ኣማድ ብቕንዕና ንምንታይ ዋንጫ ሊግ ዘይትዕወት ምሕላም ይከኣል እዩ ክብል መሊሱ። ብራያን እምብሞ ወሲኹ ናብ ማንቸስተር ዩናይትድ እንተዳ መጺኻ ዋንጫ ክትዓትር ትደሊ ፕሪምየር ሊግ ድማ ሓደ ካብ እዩ ስለዚ ንምንታይ ዘይከውን ኢሉ። እዚ ከምዚ ኢሉ እናሃለወ ኣሰልጣኒ እታ ክለብ ሩበን ኣሞሪም ንመበል 4 ግዜ ናይ ፕሪምየር ሊግ አንጻር ፓላስ ቅድሚ ዘካየዶ ጸወታ ብሓደ ግጥም ብማእከላይ ገምጋም 1.18 ነጥቢ ብምእካቡ ካብቲ ቅድሚ ሕጂ ኣሰልጣኒ እታ ክለብ ዝነበረ ኤሪክ ተንሃግ ዘመዝገቦ ክብረ ወሰን ኣዝዩ ዝተሓተ ኣሃዝ ኣመዝጊቡሎም። ይኹን እምበር ኣብ ዛዕመቶ ስፖርት ውጽኢት እታ ጋንታን ብቕዓትን ተመሓይሹ ከም ዘሎ ዘይከሓድ ኮይኑ ዩናይትድ ካብ 13 ግጥማት 21 ነጥቢ ብምውሳድ ኣብ ነፍሲ ወከፍ ጸወታ 1.61 ነጥቢ ሒዛላ። እቲ ኣብ ዝመጽእ ክራማት ናብ ቸልሲ ክጽምበር ተዳልዩ ዘሎ ማኑኤል ኤሜጋ ክብረታትን ትጽቢታትን እታ ክለብ ከኸብር ብዘይምዃሉ ክለቡ ስትራስበርግ ካብ ጸወታ ኣጊዳቶ ከም ዘላ ፍሊጣ። እዚ ወዲ 22 ዓመት ሆላንዳዊ ኣህግራዊ ተጻዋታይ ኣብ ወርሒ መስከረም ናብ ፕሪምየር ሊግ ሳገር ስምምዕ ኣብ ዝፈጸመሉ ኣብቲ እዋን ግን ምስታ ናይ ሊግ 1 ፈረንሳ ክለብ ዝተረፈ ዓመቶ ስፖርት ክጻወት ክታሙ እምቢሩ እዩ። ይኹን እምበር ኤሜጋ ቁሩብ ዕግርግር ዝመልኦ ኩነታት ክሕልፍ ይረአ ኣሎ። ኣብዚ ሰሙን መወዳእታ ምስ ክለብ ቱሉዝ ኣብ ዝገብርዎ ጸወታ ድማ ብክለቡ ስትራስበርግ ካብቲ ጸወታ ተኣጊድሎም። እቲ ውሳነ ድማ ሳዕቤን ናይቲ ካብታ ኣጥቃዓይ ኣብ መራኸቢ ብዙሃን ዝሃቦ ርእይቶ ምዃኑ ይግመት። ኤሜጋ ኣብ ዝሃቦ ዘገርም መግለጺ ዝሓለፈ ወርሒ ኣብ ሃገራዊ ግጥም ኣብ ዝነበረሉ እዋን ክለቡ ስትራስበርግ ናብታ ጋንታ ቅድሚ ምጽምባሩ ናይ ጀርመን ክለብ መሲላቶ ከም ዝነበረ ተኣሚኑ። ሓቂ ንምዝራብ ስትራስበርግ ከምኡ ምዃኑ ኣይፈልጥን ነይረም ኣብ ጀርመን መሲልን ነይሩ ኣብ ፈረንሳ ግን ጸኒሓትኒ ጽቡቕ ሕጂ ግን ስትራስበርግ ኣበይ ከም ዘላ ኩሉ ሰብ ዝፈልጥ ኣይመስለንን ኢሉ ነይሩ። እቲ ተጻዋታይ ኣብ ዝሓለፈ ሐሙስ ኣብ ውድድር ኮንፈረንስ ሊግ አንጻር ናይ ፕሪምየር ሊግ ክለብ ክሪስታል ፓላስ ተሳቲፉ ሾት ተመዝጊቡ እኳ እንተነበረ ስትራስበርግ ግን ሎሚ ኣብ ዘውፅኦቶ መግለጺ ካብ ጸወታ ክእገድ ምዃኑ ፍሊጣ። ኣብ መወዳእታ ፊፋ ሓድሽ ውሳነ ብምሃብ ኣብ ዝወርሒ ዝጅምር ዋንጫ ሃገራት ኣፍሪቃ ክለባት ተጻወትን ዝፈትሓሉ ናይ መወዳእታ መዓልቲ 15 ታሕሳስ ክኸውን ምዃኑ ኣረጋጊጹ።
ቅድሚ ሕጂ ጋንታታት ክሳብ 8 ታሕሳስ ተጻወትቲ ናብ ሃገራዊን ጋንታቶም ክሰዳ ይግደዳ ምንባረን ዝዝከር እዩ። እቲ ኣብ መንጎ ወሰንቲ ኣካላት ዝተኻየደ ዘተ ጋንታታት ፕሪምየር ሊግ ተወሳኺ ሰሙን ኣፍሪቃውያን ተጻወትትን ክጥቀማሎም ክገብር እንከሎም ፊፋ ቅድሚ ዋንጫ ዓለም 2022 እውን ተመሳሳሊ ውሳነ ወሲኑ እዩ። ሕጂ ድማ ሊቨርፑል ኣብ ናይ ሊግ ጸወታ አንጻር ብራይተን ኤንድ ኦፍ አልቢዮን ኣብ ተካይዶ ግጥም ምስ መሐመድ ሳላሕ ክትውልያ ብተወሳኺ ሰለስተ ተጻወትቲ ማንቸስተር ዩናይትድ ብራያን እምብሞ አማድ ዲያሎም ናስር ማስራውን ክሳብ መወዳእታ ዝወርሒ ምስታ ክለብ ክጸንሑ እዮም። እቲ መግለጺ ከም ዝሕብሮ ክለባት ተጻወተን ንምፍታሕ ዝተወሰነሉ ግዜ ምድንጓዩ ፊፋ ምስ ወሰንቲ ጉዱሳት ኣካላት ፍረ ዘለዎ ምምኽኻርን ሰላት ውድድር ዘርኣየ መንፈሳዊ ምትሕግጋዝን ስዒቡ ኢሉ ዜካዚ እዚ ውሳነ ኣብ ቻምፒየንስ ሊግ ኣውሮፓ ንዝፃወታ ክለባት ንዝመጽእ ሰሙን ኣብ ዋንጫ ሃገራት ኣፍሪቃ ዝፃወቱ ተጻወተን ክዕቅብኦም ዘኽእለን እዩ። ብተወሳኺ ኣብ ዩሮፓ ሊግን ኮንፈረንስ ሊግን ዝወዳደሩ ተጻወቱን ክህልው እዮም። ሳንደርላንድ ኣብዚ ውድድር ዝፃወቱ 7 ተጻወትቲ ናይ ምስኣን ጉዳይ ከጋጥማ እንከሎም ይኹን እምበር ሕጂ ሙሉእ ምርጫ ክህልዋ እዩ። ካብ ወልቭዝ 5 ተጻወትቲ ካብ ኖቲንጋም ፎረስት 4 ተጻወትቲ ካብ ኣርሰናልን ቸልሲን ሊድስ ጥራሕ ክለባት ፕሪምየር ሊግ ኣብዚ ውድድር ተጻወተን ዘይሳተፉ ክለባት ክኾናየን። እዚ ውድድር 21 ታሕሳስ ዝጅምር ኮይኑ አንጋሪት ጋንታ ሞሮኮ ምስ ኮሞሮስ ክትገጥም እያ። ናይ መወዳእታ ወይ ከዓ ናይ ፍጻሜ ጸወታ ድማ 18 ጥሪ ዝካየድ ክኸውን እዩ። ዝኸበርኩም ተኸታተልቲ መደባት መቃልሕ ስፖርት ንሕጂ ዝበልነ መደብ ነዚ ይመስል ነይሩ። ኣብ ካልእ መደብ ብኻልእ ትሕዝቶ ክሳብ ንራኸብ ሰላም ንኹሉና።